ሰላማት ሰላማት ክቡራት ኣሕዋተይ ኣብ ሙሉእ ዓለም ዘለኹም ክቡራት ኤርትራውያን ንእሽቶን ዓቢን ተጋሩን ኣሕዋትና ጎረቤትና፣ ኣነ ኣብርሃም ሓውኩም ውላድ ዲያስፖራ። ሎማዓንቲ ከም ኩሉ ግዜ መፅየ ክዛረበኩም ብዛዕባ ጉዳይ ሃገርና። ስለዚ እንታይ ይብለኩም ድለ ሎማዓንቲ፣ እንታይ እቲ ቀንዲ መልእኽቲ ናይ ሎማዓንቲ? ንሕና ደለይቲ ፍትሒ ናይ ብሓቂ ፍትሒ ተደሊና ኣብ ኤርትራ መጀመርታ ኣነ ኢልና ንነብስና ፍትሒ ነምፃላ። እንታይ ማለት እዩ በዚ? ናይ ብሓቂ ፍትሒ ተደሊኻ ኣብ ሃገርካ ፀገም የብሉን ከምፅእ ክእልኻ። ግን ሓደ ሰብ ሚእቲ ንካልኦት ፍትሒ ከምፅኣሎም መጀመርታ ነታ ናቱ ነብሲ ክፈትሓ ኣለዎ። ኣነ ኢሉ ጀሚሩ ነብሱ ወኪሉ ካብ ኩሉ ሕማቕ ነገራት፣ ኔጌቲቭ ኤንቫይሮንመንት፣ ኔጌቲቭ ኢንፍሉወንስ፣ ወልፍታት፣ ሕማቕ ዕሩኽ፣ ሕማቕ ሓሳባት፣ ፀርፍታት ፀርዩ ንባዕሉ ፍትሒ ኣምፂኡላ፣ ነብሱ ፍትሒ ኣምፂኡላ ክብገስ ኣለዎ። ነቲ ቦታ ወይ ነቲ መሬት ወይ ነቲ ሕብረተሰብ ፍትሒ የምፃሉ ደልዩ ዘሎ ከይዱ ከዓ ብዓይኑ ብኣካል እናረአየ ብሓንሳብ ምስኡ ኮይኑ ተሓቢሩ እናሰርሐ እዩ ፍትሒ የምፃሉ። ኣብዚ ኮይንካ ንዓይ ጣዕመኒ ኢልካ ነብር ተኮይንካ ንባዕልኻ ነብስኻ ኣብ ብዙሕ ወልፍታት ኣእቲኻ ማለት መስተ እናሰተኻ ሓማን ስሒትካ ሰቲ ተኮይንካ መስተ ሰቲ ተኮይንካ ወልፊ ናይ መስተ ኣለካ። መስተ እናሰተኻ፣ ድራግስ እናወሰድካ፣ ሽጋራ እናሰሓብካ፣ ቁማር እናተፃወትካ፣ ሻራሙጥ እናዛበጥካ ከመይ ጌርካ ሽዑ ኣብ ጣውላ ቀሪብካ ብዛዕባ ፍትሒ ንኤርትራ ኢልካ ዛረብ ክእል ወይ ፍትሒ ንኣፍሪካ ኢልካ ዛረብ ክእል ወይ ፍትሒ ንኢትዮጵያ ኢልካ ዛረብ ክእል? ኣፍሪካ ኣብ ድሑር ደረጃ ኣላ። የስ፣ ግን እቲ ኣፍሪካዊ ሕብረተሰብ ሙሉእ ኣፍሪካ ትሪኢኻዮ ከማን ድሑር ሕብረተሰብ እዩ። ድሑር ደረጃ ኣሎ ንባዕሉ። እቶም ኣፍሪካዊ ብዙሕ መስተ ሰትዩ፣ ሸራሙጥ ፈቱ፣ ቁማር ፈቱ። ሕጂ ኣብቲ ጉዳይ ናይ ኤርትራ ተመፂና ረእይዎም እቶም ኤርትራውያን ንባዕልኹም። ኪዱ ኣብዚ ከተማታት ኣብ ስደት ሕጂ ብፍላይ ኣብዚ ናይ ፃዕዱ ሃገራት ማዕቢሉ ዘሎ ቲቢኮ ዝበሃል ኣሎ፣ ናይ ቁማር ናይ ኩዕሶ ቁማር ኣሎ። ከምዚ ኣብኡ ከይድኩም እስኪ ረእይዎ፣ ክንደይ ኤርትራዊ ኣብኡ ኮፍ ኢሉ ተረሚሱ ኣሎ። ገንዘብ የብሉን፣ ሰልዲ ብዙሕ የብሉን። ካብ መንግስቲ ወርደሉ ሰልዲ ብዙሕ ኣይኮነን። ተረዲእኩም? መብዛሕትኡ መንእሰይ ሃልጢፎም ተሃዊሆም ቆልዑት እዮም ወልዱ። ሽዑ እቲ ገንዘብ ንግድን ንመግቢ ንገዛ ክራይ ክጠፍእ እዩ። ግን ኣብቲ ቲፒኮ ተኣቲኻ መዓት ኤርትራውያን እዮም ኣብኡ ኮፍ ኢሎም ጸንሑኻ። እንታይ እዮም ገብር ዘለዉ ኣብኡ? ስምታይ እቲ ግዜኦም ኣብኡ ትፍኡ ኣለዉ? ሽዑ ኣብኡ ኮይኖም ሃና ሓብሉኻ ፍትሒ ደሊና ኣለና ንኤርትራ። ዋ፣ እንታይ ዓይነት ፍትሒ እዮም ደልዩ ዘለኹም? ነብስኹም ነታ ነብስኹም ክፈትሕዋ ኣይከኣልኩምን። ባዕልኹም ካብ ሓደ ወልፊ ናብ ካልእ ወልፊ ንኣተኹም ከመይ ጌርኩም ንሓንቲ ምልእቲ ሃገር ፍትሒ ከምፁላ? እዚ እቲ ጸገም፣ እቲ ቀንዲ ጸገም። ስለዚ ኣነ እንታይ ይብለኩም ደልየ ዘለኹም ኣሕዋተይ? ኣነ ንባዕለይ ስለ ብዙሕ ወልፍታት ዝሓዝኩ ኣብ ብዙሕ ጸገማት ውሽጢ ነይረ፣ ኩሉ ብዓይነይ ረኣኽዎ። ሕጂ ካብ ኩሉ ብሓገዝ ናይ ኣምላኽ ጸርየ እቲ ወልፍታት ደው ኣቢለ ብጣዕሚ ጽቡቅ ስምዓኒ ኣሎ። ኣብቲ ጉዳይ ናይ ሃገር እያ ተጠርኒፈ። ሕጂ እየ መፅእ ዛረብ ዘለኹ። ብቅድሚኡ ወልፊ ምስ ሓዝኩ ዛረብ ኣይነበርኩን። ሕጂ ምስ ጸረኹ ንዓይ ቀሊል እዩ እቲ ነገር ንኤርትራ ክፈትሖ ኣለኒ። ናተይ መደብ፣ ናተይ ዕላማ ክወቅዖ፣ እንታይ ዓይናይ ስቴፕስ ክገብሮ ኣለኒ ንዓይ ርዱእ ነገር እዩ። እንታይ ኣነ ክብለኩም ደልየ ግን ንዓኹም መንእሰይ ንኣሕዋተይ፣ እስኹም ምሳይ ክሰርሕ ተደሊኹም ወይ ናይ ብሓቂ ለውጢ ንኤርትራ ተደሊኹም መጀመርታ ነታ ነብስኹም ለውጢ ኣምፁላ። ንባዕልኹም ተልኩም 100% ኣነ ጸርየ ኣለኹ፣ ኩሉ ወልፍታት ደው ኣቢለ ኣለኹ፣ ነብሰይ ፈትሐያ ኣለኹ ካብ ኩሉ ወልፊ፣ ካብ ኩሉ ረሳሕ ረሳሕ ተረፍ መረፍ ናይ መግዛእቲ ናይ ኮሎኒያሊዝም ካብኡ ጸርየ ኣለኹ ተልኩም ሽዑ ኣብቲ ጉዳይ ናይ ዓድኹም ኣቲኹም ናይ ብሓቂ ከዓ ለውጢ ከምፅእ ክእልኹም፣ ረብሓ ከምፅእ ክእልኹም ንኤርትራ። ግን መስተ እናሰተኹም ዓርብን ቀዳምን ኣብ ዲስኮቴክ እናሳዕስዕኹም ምስ ሸራሙጥ ቅስቶንኩም ገንዘብኩም ስኢልኩም ድርብዮ ተኮይንኩም ከትፍዎ ተኮይንኩም ኣብ ኣውቶማት ኣብ ማሽናት ከመይ ጌርኩም ሽዑ ንስኹም ንሓደ ህዝቢ ከም ኤርትራ ወይ ንሓንቲ ሃገር ለውጢ ምፁላ ንዓ ክሓስቡላ? ያ ክቡራት ኣሕዋተይ፣ እቲ ሓቂ መራር እያ። ኣነ ግን ምሳኹም ሕጂ ለውጢ ስለ ደሊ ዘለኹ ቁልጡፍ ለውጢ ንኤርትራ ናይ ግድን ክፍትን ኣለኒ። ኩሉ ግዜ ሓቂ ክዛረበኩም ከዓ ትኽስ ዝበለ ዳይሬክት ኢንፎርሜሽን ክህበኩም። ስለዚ መጀመርታ ፍትሒ ንነብስኹም ኣምፁላ። እዚ ዓሌታዊ ሃይማኖታዊ ፅልኢ ሃማን ካብኡ እዩ ተበጊሱ መፅእ ዘሎ። ሓደ ሰብ መስተ ሰቲ ተኮይኑ ድራግስ ወስድ ተኮይኑ ኩሉ ግዜ ፔሲሚስቲክ ኔጌቲቭ ሓሳባት እዩ ጥራሕ ዘለዎ። እቲ ፍልሊ ይሪኦ ከዓ ኩሉ ግዜ ኣንጻር ካልኦት ክትኩስ ይፈቱ። ተረዲእኩም? ግን ሓደ ሰብ ተጸርዩ ናይ ብሓቂ ብውሽጡ ጽሩይ ተኮይኑ ናቱ ወልፍታት ደርብዩ ናይ ሸይጣን ኣካይዳ ደርብዩ ናብ ኣምላኽ ተተመሊሱ ዓሌታዊ ሃይማኖታዊ ጽልኢ የብሉን። ስምታይ ንዑ ክርድኦ እዩ። ንሕና ኩላትና ካብ ሓደ ፍረ ኢና መጺና፣ ደቂ ኣዳምን ኤቫን ኢና ከምቲ ኩሉ ግዜ ይብለኩም። ተረዲእኩም? ሓደ መጀመርታ ተበገሶ ኣለና፣ ሓደ መሰረት ኣለዎ ሕብረተሰብ። ንሕና ወዲ ሰብ ኢና፣ ዓሌት ወዲ ሰብ ኢና ናትና። ስለዚ እዚ ኣብ መንጎና ዘሎ ጽልኢ ሃማን እቲ ናቱ ብጣዕሚ ዓቢ ምኽንያት እንታይ እዩ? እቲ ወልፍታት ኣብ ውሽጥና ዘሎ፣ እቲ ወልፍታት ሒዙና ዘሎ። ተረዲእኩም? ስለዚ ኣብ መጨረሽታ እንታይ ይብለኩም ደልየ ዘለኹ ክቡራት ኣሕዋተይ ዓበይትን ንኣሽቱን፣ እቲኦም መጺኹም ዛረብ ዘለኹም ኣብ ጉዳይ ሃይማኖት ወይ ኣብ ጉዳይ ፖለቲካ ናይ ኤርትራ መብዛሕትኹም ንበል 80% ንባዕልኹም ጽሩያት ንጹራት ሰባት ኣይኮንኩምን። በቲ ናትኩም ዛረባ በታ ናትኩም መልሓስኩም ዳይሬክት እዩ ንዓይ ርድኣኒ። ኣነ ሓደ ንኣምላኽ ዝኣምን ሰብ ናይ ብሓቂ ናይ ኣምላኽ ተግባር ክገብር ደሊ ሰብ ክርድኦ እዩ። ሰምታይ ጸሪፍካ ወይ ንካልኦት ሃይማኖት ኣዋሪድካ ኣንኢስካ ወይ ንካልእ ዓሌት ኣንኢስካ ሃገራዊ ፖለቲካ ምግባር የለን። ለውጢ ምምጻእ ንሕብረተሰብ የለን። ለውጢ ምምጻእ ንሓንቲ ሃገር የለን። ሃኣ ኣብቲ ሃይማኖት ውሽጢ ተንቢብካዮ ኣብተን ዝተፈላለየ ዓበይቲ ሃይማኖት ማለት ጃሁዲ፣ ክርስትያን፣ ኣስላም ውሽጢ ተጻሒፉ የለን ከምዚ ዓይነት ኣካይዳ የለን። ከይድካ ንካልኦት ሰብ ጽረፍ ወይ ንካልእ ዓሌት ኣናእስ ወይ ጽረፍ ከምኡ የለን ውሽጢ ብፍጹም። ስለዚ እዚኦም መጺኹም ፍትን ዘለኹም ንሃይማኖት ክውክሉ ወይ ንሕብረተሰብ ውክሉ ወይ ንብሄር ውክሉ እሱም ንባዕልኩም ሪእኩም ዘለኹም ኩላትኩም 80% ዳርጋ ኣብ ጌጋ መገዲ ኣለኹም። ኣነ እንታይ ብለኩም ደልየ ኣለኹ፣ ቀስ ኢልኩም ካብቲ ናትኩም ኣካይዳ ወፂኹም ንባዕልኹም ፈተኑ ክትፀርዩ ክርዳእኩም ኣሎ። ኣነ እንታይ ብለኩም ኣለኹ፣ ኣነ ንባዕለይ መዓት ወልፍታት ነይሩኒ፣ ካባኹም ኣይሓይሽን እየ። ሕጂ ግን ዳርጋ ሓደ ዓመት ንላዕሊ ፀርየ ኣለኹ። ኣነ ሕጂ ፅሩይ ኣለኹ፣ ንፁር ሰብ ኣለኹ፣ ወላ ሓንቲ ወስድ ኣለኹን ማየ ጥራሕ ሰቲ ዘለኹ። ካብ ሽዱሽተ ሰሙን ንላዕሊ ሃ ሽጋራ ገሪፈ ኣለኹ ብለኩም ኣለኹ። ክቡራት ኣሕዋተይ ሰማዕ ኣለኩም፣ እንታይ ብለኩም ኣለኹ፣ ኣነ ኣብርሃም ከሰተ መሓሪ። ስለዚ ኣነ ሕጂ መፅእ ዛረብ ኣለኹ። ኣነ ነብሰይ ወኪለ ፀርየ ኣለኹ። እቲ ለውጢ ፅበ ዘለኹ ካብ ኤርትራ ኣብ ነብሰይ ፈፂመ ኣለኹ። ክብሪ ኣለኒ ንነብሰይ፣ ክብሪ ኣለኒ ናቲ ሕብረተሰብ፣ ክብሪ ኣለኒ ኣነ ሃገረይ። ሕጂ ኣነ መፅእ ኣብቲ ጉዳይ ንሃገረይ ኣቱ ኣለኹ። እቲኦም ምሳይ ዝሰርሑ ዝደልዩ ሰባት ከማይ ክኸውን ኣለዉ ፅሩያት። እቲኦም ሃኣ መፂኦም ኣብቲ ጉዳይ ናይ ሃገረይ ዛረብ ዘለዉ ካልኦት ሃ ፅቡቅ ገይረ ይጥምቶም ዘለኹ፣ ምርምሮም ኣለኹ፣ ፍትሾም ኣለኹ። እቲኦም ሃ ቁኑዓት ዝኾኑ ምስኦም ርክብ ክገብር እየ። ፅሩያት ዝኾኑ ናይ ብሓቂ ንለውጢ ኤርትራ ኢሎም ፅዕሩ ዘለዉ ግን ከምቲ በልኩም 80% ንላዕሊ ሪእኩም ዘለኹ ኣብኡ የለኹምን። ስለዚ ቀልጢፍኩም ተለወጡ፣ ናብቲ ቁኑዕ መገዲ ተመለሱ ክቡራት ኣሕዋተይ። ብፍላይ ኣብቲ ደንቢ ትቃወሙ ዛረብ ዘለኹም እቶም ደገፍቲ ናትኩም ፍሉጥ እዩ። ስምታይ ነዚ ሕማቅ ስርዓት ስምታይ እዮም ድግፉ ዘለኹም፣ ነቲ ናትኩም ረብሓ ኢልኩም፣ ነቲ ናትኩም ንብረት፣ ነቲ ናትኩም ለውጢ ኢልኩም፣ ውልቀ ረብሓ ኢልኩም። ንስኹም እቲ ናትኩም ጉዳይ ምስ ኣምላኽኩም ፍጽምዎ። ኣነ ኣብቲ ናተይ መገዲ ቅድመይ ደው ተልኩም ክኣልየኩም እየ፣ ግን ብናይ ኣምላኽ ሓይሊ ኢኹም ክእለዩ። ተረዲእኩም? እቲ ቅኑዕ እዩ ስዕር ኣብ መጨረሽታ፣ እቲ ቅኑዕ እዩ ዕወት። ግን ቅኑዕ ክኸውን ኣለካ፣ ብውሽጥኻ ንጹር 100% ጽሩይ ክኸውን ኣለካ። የለን ፈኾስኮስ ምስ ኣምላኽ፣ የለን ላንጋ ላንጋ። ንዓይ ከማን ከቢድ እዩ። ኣነ መልኣኽ ኣይኮንኩን ወይ ካብ ሰማይ ተሰረደ ሰብ ኣይኮንኩን። ከማኹም ሰብ እየ። ኣነ ጋገ እየ። Nobody is perfect። ግን ኣብ ጽቡቅ መገዲ ኣለኹ፣ ከምኡ ክቅጽሎ ክፍትን እየ። ሕጂ እዚ ፖዚቲቭ ኤነርጂ ሒዘ እየ ኣብዚ ጉዳይ ኣትየ ዘለኹ። ከምኡ ኢለ ክቅጽሎ እየ እስካብ ውሽጢ ሃገረይ ኣትየ መሬት ኣቦይ ክወስድ።